ዝርዝር ኣብ ንዞባ ጊንዳዕ ብቕዓት ትምህርቲ ንምሕያል ዝዓለመ ኣኼባ ብ4 ሚያዝያ ተኻይዶም ኣመሓዳርቲ ንኡስ ዞባ ኣቶ ዑመር ያሕያ ኣብቲ ኣጋጣሚ ኣብ ዝስምዖ ቃል ርጡብ ገምጋም ኣካይድካ ዝተመዝገበ ዓወታት ምዕቃብን ጉድለታትካ ምፍዋስን ኣብ ገስጋስ ንጥፈታትካ ወሳኒ ረቑሒ ምዃኑ ብምግላጽ ዕቤት ትምህርቲ ንምርግጋጽ ኣብያተ ትምህርቲ ምስ ወለዲ ጥቡቕ ዝምድና ክገብራን ኣመሓደርቲ ከባቢ ድማ ኣብ ትምህርቲ ብሓፈሻ ኣብ ምጥፋእ ማሂመነት ድማ ብፍላይ ምክትታሎም ከዛይዱ ተላብዮም ኩሉ ዜጋ ተኸፋሊ ዕድላት ማኣዲ ትምህርቲ ንክኸውን ብመንግስቲ ዝካየድ ዘሎ ጻዕሪ ቀጻሊ ምዃኑ ዝጠቐሰት ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊት ምምሕዳርን ፋይናንስን ወይዘሮ ኣምና ኤኻይ ውፅኢት ተምሃሮ ንምዕባይ ውሁድ ጻዕሪ ኣገዳሲ ምዃኑ ሓቢራ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ጊንዳዕ መምህር ሳልሕ ኣሕመድ ንጥፈታት ትምህርቲ ናይቲ ንኡስ ዞባ ብጽቡቕ ይሰላሰል ከም ዘሎ ብምብራህ ንዝበለጸ ውፅኢት ንዘለዉ ሓደ ብድሆታት ንምግጣም ኣበርክቶም ምምሕዳራትን ወለድን ክድንፍዕ ኣዘኻኺሮም ተሳተፍቲ በጎኖም ተራ ሃማድኤን ሃመትኤን ኣብ ምሕያል ኣብ ርሑቕ ቦታታት ዝወሃብ ትምህርቲ ንዓበይቲ ጠንቅታት ምቁራጽ ትምህርቲ ኣብ ዝብሉ ዛዕባታት ተዛትዮም ኣብ ንዞባ ጊንዳዕ ካብ መዋእለ ህፃናት ክሳብ ካልኣይ ደረጃ ኣገልግሎት ዝህባ 51 ኣብያተ ትምህርቲ ከም ዘለዋ ሰነዳት ቤት ጽሕፈት ሚኒስትሪ ትምህርቲ ናይቲ ንኡስ ዞባ ይነጽር ደቂ ኣንስትዮ ተኻፈልትን ተረባሕትን ዝዋደዱ ዘለዉ ልምዓታዊ መደባት ንክኾና ጻዕርታትን ክሕይላን ሓላፊት ጨንፈር ሓማዲኤ ዞባ ጋሽባርካ ወይዘሮ ይሕደጋ ዮሃንስ ኣዘኻኺራ ወይዘሮ ይሕደጋ ነዚ መዘኻኸሪ ዘቕረበት ምስ ልዕሊ 1,000 ደቂ ኣንስትዮ ነበርቲ ንኡሳን ዞባታት ኣውርደት ድገን ፎርተሳዋን ኣብ ዝገበረቶ ርክብ እያ መንግስቲ ኣብ ዝተፈላለዩ ቦታታት ሃገርና ዘሰላስሎ ዘሎ ልምዓታዊ ትሕተ ቅርጺ ናይ ምስፋሕ መደብ ምዕሩይ ስታፌን ተጠቃምነትን ዜጋታት ማእከል ዝገበረ ምዃኑ ብምጥቃስ ድማ ደቂ ኣንስትዮ ብሓፈሻ ካብ ማኣዲ ትምህርቲ ተገሊለን ዝጸንሓ ድማ ብፍላይ ነዚ ዕድላት ብዝግባእ ክምዝምዝኦ ከም ዝግባእ ኣገንዚባ ጎዳእቲ ልምድታትን ጸቕጥታትን ንምውጋድ ደቂ ኣንስትዮ ንቕሓትን ኣበሪኸን ክቃለሳን ሞያውን ኣካደሚያውን ብቕዓትን ክሕይላን ከም ዝግባእ ዝጠቐሰት ወይዘሮ ይሕደጋ መርዓ ትሕቲ ዕድመ ክሽቦ ጓል ኣንስተይቲ ከምኡውን ዕድላት ተጠቃምነት ማኣዲ ትምህርቲ ምኹላፍን ዝኣመሰሉ ትርኢታት ብቐንዱ ብቃልሲ ደቂ ኣንስትዮ ከም ዝውገዱ ሓቢራ ተሳተፍቲ በጎነን ንቕሓትን ንምብራኽ ሓማዲኤ ዞባ ጋሽባርካ ዘካይዶ ዘሎ ጻዕሪ ብምስጋን ተመሳሳሊ ኣፍልጦ ዘዕብይ መደብ ኣብ ኩሎም ከባቢታት ክካየዱ ተላብያን ብተመሳሳሊ ሓላፊት ሓማዲኤ ዞባ አንስባ ወይዘሮ ኣምና ሓሰን መንእስያት ወረስቲ ሕድሪ ኣዴታትን ንምግባርን ዝዓለመ ኣስተምህሮ ብ3 ሚያዝያ ንመንእስያት ደቂ ኣንስትዮ ነበርቲ ዓደር ድሒባ ደቂ ኣንስትዮ ኣብ ትምህርትን ሞያን ብቕዓተን ንምዕባይ ኣተኪረን ክሰርሓ ከም ዝግባእ ዘዘኻኸረት ወይዘሮ ኣምና ኣብዚ መዳይ ዘመዝግብኦ ዓወታት ንሙሉእ ኣግዞ ቃልሲ ኤርትራዊት ጓል ኣንስተይቲ ድረኺ ዝፈጥር ምዃኑ ገሊጻ ድሑራት ተሓሳስባ ዝመንቀሊኦም ሃሰይቲ ልምድታት ምብዳሕ ሓደ ካብ ቀዳሞት ተልእኾታት ሃመድኤ ምዃኖም ብምጥቃስ ድማ ነዚ መጻኢ ጓል ኣንስተይቲ ዘብርሕ ቃልሲ ንምዕዋት ተሳትፎ መንእስያት ደቂ ኣንስትዮ ኣገዳሲ ምዃኑ ኣስሚራትሎም ኣብ መዛዝሚ ናይቲ ሰሚናር ኣዛዚ ክፍለ ሰራዊት 46 ኮሎኔል ጴጥሮስ ቦኽራጽን ኣብ ዘስምዖ ናይ ደገፍ ቃል እቲ ኣስተምህሮ ንቕሓት ደቂ ኣንስትዮ ከባቢ ዝያዳ ንምዕባይ ኣገዳሲ ምዃኑ ብምጥቃስ ንማዕርነት ደቂ ኣንስትዮ ዘለዎ ደገፍ ገሊጾም ህዝቢ ኣብ ሕጊ ዘለዎ ኣፍልጦ ብምዕባይ ኣብ መውሓስ ፀጥታ ከባቢኡን ምዕቃብ ክብርታቱን ኣበርክቶ ንምሕያል ዝዓለመ ሰሚናራት ንነበርቲ ከተማታት ጊንዳዕን ባፅዕን ከምኡውን ሓውሲ ከተማ ዓርየታይ ንኡስ ዞባ ሓበሮን በብወገኖም ተዋሂቦም ኣብ ከተማ ጊንዳዕ ተምሃሮ ካልኣይ ደረጃን ካልኦት ነበርትን ኣብ ዝተኻየደ ሰሚናር ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዘስምዖ ቃል ንተራን ጅግነትን ኤርትራውያን መንእስያት ኣብ እዋን ቃልስን ናጽነትን ምኽባር ልእላውነትን ብምግላጽ ተምሃሮ ነዚ ታሪክ ብዝግባእ ፈሊጦም ኣብ ዕቃበ ሕብረተሰባውን ሃገራውን ክብርታት እጃሞም ከልዕሉ ኣዘኻኺሮም ኣዛዚ መደበር ፖሊስ ንኡስ ዞባ ተለንተ ዛይ ተስፋ ዝግብይዱ ንሳዕቤናት ገበናትን በደላትን ዝምልከት መብርሂታት ብምሃብ ኣበርክቶ ህዝቢ ብሓፈሻ ኣብ ምክልኻል ምውጋድን ገበናት ከምኡውን ምዕቃብ ረዚን ክብርታት ሕብረተሰብናን መሰረታዊ ምዃኑ ኣረዲዮም ብተመሳሳሊ ንቕሓት ተምሃሮ ኣብ ሕግታት ትራፊክ ንምብራኽ ዝዓለመ ኣስተምህሮ ንተምሃሮ ከተማ ባፅዕ ተዋሂቦም ኣዛዝ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ሜጀር መሓሪ ኪዳነ ኣብቲ ኣስተምህሮ ሓደጋታት ተሽከርከርቲ ንምክልኻል ኣብ ተምሃሮ ኣተኪርካ ምስራሕ ኣገዳሲ ምዃኑ ብምጥቃስ ተምሃሮ ኣብ ምንቅስቓሳቶም ጥንቁቓትን ኣኽበርቲ ሕጊ ትራፊክን ክኾኑ መኺሮም እዚ ከምዚ እንከሎ ኣብ ሓውሲ ከተማ ዓርየታይ ንኡስ ዞባ ሓበሮ ኣፍልጦ ህዝቢ ኣብ ሲቪላውን ገበናውን ሕግታት ንምዕባይ ዝዓለመ ሰሚናር በኣዛዚ ፖሊስ ዞባ አንስባ ኮሎኔል ልብሱ ተስፋ ሚካኤል ብ5 ሚያዝያ ተዋሂቦም ኣብቲ ኣመሓደርቲ ከባቢታት መራሕቲ ሃይማኖት ሓለፍቲ ሃገራውያን ማሕበራትን ወከልቲ ህዝብን ዝተረኽብሉ ሰሚናር ኮሎኔል ልብሱ
ንዕላማን ተልእኾን ፖሊስን ተራሓዝ ብሓፈሻ መንእስያት ድማ ብፍላይ ኣብ ምክልኻል ገበን ዘተኮረ መብርሂ ኣቕሪቦም መንእስያት ብቕቡል ስነ ምግባርን ሓላፍነታዊ ኣገባብን ምኽስኳስ ናይ መላእ ሕብረተሰብ ውሁድ ጻዕሪ ከም ዝሓትት ዘነፀረ ኮሎኔል ልብሱ ንዝረኣዩ ሓደ ዘይስነ ምግባራዊ ተርእዮታት ምክትታልን ምእላይን ሓላፍነት ኩሉ ዜጋ ምዃኑ ኣብርሂቦም ተሳተፍቲ በጎኖም ኣብ ዝወሃቡ ርእይቶታት ኣፍልጦ ሕብረተሰብ ኣብ ሕጊ ንምዕባይ ቀጻሊ ኣስተምህሮታት ክውደቡ በቐረባ ዝግልገሉሉ ነቑጣ ፖሊስ ክግበረሎም ብምልባው ጸጥታ ከባቢኦም ኣብ ምፍሓስን ክብርታቶም ኣብ ምዕቃብን ካብኦም ዝሕተት ከም ዘማልኡ ኣረጋጊፆም ክፍሊ ሕርሻን መሬትን ምምሕዳር ዞባ ማእከል ን18 ኣባላቱ ኣብ ምክትታል በቕሊ ባልዓትን ሕማማትን ዘተኮረ ስልጠና ሂቦም ኣብ ምምሕዳር ዞባ ማእከል ሓላፊ ክፍሊ ሕርሻን መሬትን ኣቶ የማነ ኣባይ ኣብ መዛዝምት ናይቲ ስልጠና ብዝስማዖ ቃል ኣብ ንጥፈታት ሕርሻ ተርእዮ ባልዓት ክኽሰት ንቡር ምዃኑ ብምጥቃስ ሰልጠንቲ ኣብ ምክትታል ባልዓትን ሕማማትን ከምኡውን ቁልጡፍ ስጉምቲ ኣብ ምውሳድ ኣብ ጎኒ ሓረስቶት ኮይኖም ክሰርሑ ትፅቢት ከም ዝግበረሎም ኣገንዚቦም ዕላማት ስልጠና ሓረስቶት ቁኑዕ ምርጫ ናይ ኣገባብ ምጥፋእ ባልዓትን ሕማማትን ከምኡውን መድሃኒታት ፀረ ባልዕ ብቐረባ ዘቕርብሎም ሞያውያን ንምፍራይ ዝዓለሙ ምዃኑ ዝጠቐሰት ሓላፊት ኣሃዱ ምክትታል ባልዓትን ሕማማትን ናይቲ ክፍሊ ወይዘሪት ሃይማኖት እምባኤ እቲ ስልጠና ምቁፅፃር ባልዓት ምፍራስ ኣግራብን ሳዕቤናቱን ኣተሓዛ እንስሳ ዘቤትን ዝብሉ ኣርእስትታት ዘጠቓልል ምንባሩ ኣነፂራ ናይ መወዳእታ ዜና ውሽጢ ሃገር መንእስያት ሰራሕተኛታት ውዳቢኦምን ጥርናፊኦምን ብምሕያል ኣፍራይነቶም ብምድንፋዕን ንዕብየት ትካላቶም ድርኺት ክፈጥሩ ሓላፊ ምምሕዳርን ፋይናንስን ዞባ ደቡባዊ ቀይሕ ባሕሪ ኣቶ ተስፋጭን ግርማይ ኣዘኻኺሮም ኣቶ ተስፋጭን ነዚ መዘኽር ዘቕረበ ምስ መንእስያት ሰራሕተኛታት ዞባ ኣብ ዘካየዶ ርክብ ኮይኑ መንእስያት ኣብ ውዑይ ናይ ኣፍራይነት ግዜ ዝርከብ ሓይሊ ብምዃኑ ኣብ ብልጽግና ሕብረተሰብ እቲ ወሳኒ ተራ ዝፃወት ኣካል ከም ዝኾነ ገሊፆም መንግስቲ ትካላት ማሕበራዊ ኣገልግሎት ንምስፋሕ ገዚፍ ወፍሪ ብምግባር ይሰርሕ ከም ዘሎ ብምጥቃስ ድማ ህዝቢ ጽፉፍን ስሉጥን ኣገልግሎት ዝረክብ ኣብቲ ትካል ተመዲቡ ዘሎ ዓቕሚ ሰብ ብሓፈሻ መንእስያት ድማ ብፍላይ ብተወፋይነት ምስ ዘገልግሉ ምዃኖም ኣረዲኦም ተሳተፍቲ ብወገኖም ንሕብረተሰብ ምግልጋል ሕልናዊ ዕግበት ዝፈጥር ዜግነታዊ ሓላፍነት ምዃኑ ብምግላጽ ኣፍራይነት ንምዕባይ ኣብ ዝግበር ጻዕሪ ብተወፋይነት ከም ዝሰርሑ ኣረጋጊፆም